ጌና ድዩ እቲ ጉዞ ኣበይ ክተፋሪሙ እቲ ጫፍ ተረትሪት እዩ ክፍለጦ ተሓቁ። ጌና እዩ እቲ ጉዕዞ ኣበይ ከተፋሪቑ ድዩ ዝበለ ድምፃዊ ቴድሮስ ሓጎስ። ክንጭነቕ ከለና ግን እቲ ጉዕዞ ህይወት ዝተወደአ እዩ ዝመስለና፣ ወይ ከዓ ካልእ ጥዑም ጉዕዞ ህይወት ከም ዘለዎ ኣይንርዳእን ኢና። ሰላም ዝኸበርኩም ተኸታተልቲ መደብ ኤሪትሪ ቲዩብ፣ ንሎሚ ኸኣ ጌና እዩ እቲ ጉዕዞ ኣብ ትሕቲ ዝብል ኣርእስቲ ዘደለናዮ መደብ ናባኹም ነብሎ። ምክትታልኩም ንዕድም። ነዛ ቪድዮ እሞ ንተዓዘብ። እዚ ንሪኦ ዘለና ፕሮፌሰር ንተምሃሮኡ ብዛዕባ ጭንቀት ብኣብነት ኣሰንዩ እዩ ዝምህሮም ዘሎ። እዛ ማይ ዝመልአት ቢኬሪ ክብደታ ክንደይ ይኸውን? እስከ ገምቱ። መሊሳ ኢሉ እዩ ንሓንቲ ካብ ተምሃሮኡ ዕድል ሂቡ። መሊሳ 8 ኣውንስ በለት። ኣውንስ መዐቀኒ ክብደት ምዃኑ እዩ። ንዓ ተኸቲሎም ከኣ 12 ኣውንስ፣ 16 ኣውንስ ኮታስ ግምታቶም ሃቡ። ሽዑ እቲ ፕሮፌሰር፣ እቲ ልክዕ ክብደት ናይዛ ቢኬሪ ኣገዳሲ ኣይኮነን። እቲ ሕቶ ንኽንደይ ዝኣክል ግዜ ኢኻ ትሕዛ እዩ። ንሓደ ደቂቕ እንተሒዘያ ብዙሕ ጸገም የብሉ። ንሓደ ሰዓት እንተሒዘያ ኸኣ ኢደይ ቃንዛ ክስምዓኒ ክጅምር እዩ። እንተ ደኣ ንምሉእ መዓልቲ ካብኡ ሓሊፉ ኸኣ ንመዓልታትን ዝያድኡን እንተኾይኑ ክትሓምምን ተስፋ ክትቆርጽን ኢኻ። ስለዚ ኣስተውዕል፣ ኩሉ ግዜ ጭንቀት ይኹን ሻቕሎት ልክዕ ከምታ ብኬሪ ኣብ ጣውላ ተቐምጣ፣ ጸገምካ፣ ጭንቀትካን ሻቕሎትካን እውን ምሳኻ ሒዝካዮ ክሳብ ትድንዝዝ ኣይትጸበ። ዝኾነ ዝተጨነቐ ሰብ ምኽኣል ዝስእና እንተሃልያ ደይ ንግዚኡ እዩ ወይ ከዓ ክሓልፍ እዩ ምባል እያ። እዚኣ ካብ ልብኻ ክትብላ ወይ እውን ከምኡ ከብሉኻ ዝኽእሉ ፈተውቲ እንተረኺብካ ብጣዕሚ ዕድለኛ ኢኻ። ምኽንያቱ እዚኣ ምስ ተረዳእትካ ኢኻ እሞ እንታይ ክገብር ኣለኒ ክትብል ትጅምር። ጭንቀት ኣካል እቲ ክልተ ገጻት ህይወት እዩ። ኣብ ህይወትና ክንሕጎስ ከለና ዝስምዓና ስምዒት ኩላትና ንፈልጦ ኢና። ክንጉሂ ወይ ክንጭነቕ ከለና ኸኣ ከምኡ። ጭንቀት ሓደ ካብ ኣዝዩ ፈታኒ ኩነተ ኣእምሮ እዩ። ርግጽ እዩ፣ ፈትዩ ናብ ጭንቀት ዝኣቱ የለን። ግን ከኣ ብዝኾነን ዘይኮነን ንምጭናቕ ወልፊ ዝሕዘና ኣለና። ንሎሚ ካብ ዝተፈላለዩ መርበባት ሓበሬታ ተወኪስና ዝረኸብናዮ ጠንቅታት ወይ ሳዕቤናት ጭንቀት ዘይኮነስ፣ ሓንሳብ ናብ ዘጨንቐና ኩነታት ምስ ንወርድ፣ ካብቲ ህሞት ክንወጽእ ክንገብሮም ካብ ዘለና ሓሙሽተ ነጥብታት ኢና ክንዝርዝር። ሓደ፣ ኣዕሚቕካ ምስትንፋስ። ህዱእ ዓሚቕ ምስትንፋስ ነቲ ዝተወጠረ ጭዋዳታትን ስምዒታትን ከህድኣልና ይኽእል እዩ። ክልተ፣ ህዱእ ምንቅስቓስ ምግባር። ምንቅስቓስ ብዘይካ እቲ ንኣካላትና ዘለዎ ዝተፈላለየ ዓይነት ጥቕምታት፣ ንነድርን ነውጽን ኣእምሮና እውን ይህድእ እዩ። ስለዚ ህዱእ ምንቅስቓስ ጭንቀት ኣብ ምውጋድ ዓቢ ተራ ኣለዎ። ሰለስተ፣ ድቃስ። ድኻምን ረሸሽታን ካብቶም ንጭንቀት ከጋድዱ ዝኽእሉ ስለ ዝኾኑ፣ እኹል ዝኾነ ዕረፍትን ድቃስን ጭንቀትና ክቕንስ ካብኡ ሓሊፉ ከወግድን ይኽእል እዩ። ኣርባዕተ፣ ኣእምሮና ምህዳእ። ድቃስ ንድኻም ኣካላትና ተኸቲሉ ዝመጽእ ናይ ምሕዳስ ኣገባብ እዩ። ብዘይካ ንኣካላትና ኸኣ ንኣእምሮና እውን ከዕርፍ ይኽእል እዩ። እንተኾነ ብዘይ ድቃስ እውን ኣእምሮና ክነህድእ ንኽእል ኢና። እዚ ኸኣ ብዙሕ ድምጺ ኣብ ዘይብሉ ንጹህ ኣየርን ንመንፈስና ኣብ ዘሐድስ ቦታታት ብምኻድ ኣድህቦ ኣእምሮና ካብቲ ዘጨንቕን ዘሻቕልን ኣሊና ናብ ብመጠኑ ሰላም ክህበና ዝኽእል ኩነተ ኣእምሮ ምምእዛን ማለት እዩ። ሓሙሽተ፣ ሞያውያን ምውካስ። ኣብ ርእሲ እቲ ብውልቅና ንገብሮ በቲ ዓውዲ ንዝሰልጠኑ ከም ቴራፒስት ወይ ካውንስለር ምውካስ ነቲ ዘለና ነውጺ ከነቃልል ንኽእል ኢና። ኣብ መደምደምታ፣ ዋላ እኳ ነዞም ነጥብታት ንኹላትና ብማዕረ ይሕግዙና ማለት ኣይኹን፣ ብውሑዱ ግን እንታይ ክንገብር ኣለና ክንርዳእ ንኽእል። ብፍላይ ከኣ ምህዳእ ጭንቀት ደረጃታት ዝኽተል መስርሕ ምዃኑ ተረዲእና ብዓቕልን እወታውነትን ኣብ ምፍትሑ ክንሰርሕ ይግባእ። ስለ ምክትታልኩም ነመስግን። ኣብ ቀጻሊ የራኽበና። ጌና ድዩ እቲ ጉዞ ኣበይ ክተፋሪሙ እቲ ጫፍ ተረትሪት እዩ ክፍለጦ ተሓቁ ብልብኻ ጠምት ሃካይ እዩ ዓይኒ እግሪ። ዶ?